ሕጂ ድማ ገዲም ስነ ጥበባዊ፣ ኣነ እኮ ኮሜድያን ገለ ኮይኑ ዝስምዓኒ ሓቂ ሓሽ ማራ ካብ ደንቖም ደኽብሮም ኣያታትና፣ ዓበይቲ ኣያታትና እዩ። መሸሽ ናብዚ መድረኽ እዚ ክዕድሞ እየ። ሰላም ዓለይኩም። ደሓን ዶ? ደሓን ዶ? ዝበለ። ሰላም ኢልና ኢና። መርሓባ በለጠ። ዕሩይ ድዩ? ትኽክል ድዩ? ዳ ትኽክል ዳ። ኣቦና ኣቶ ብርሃ ብርሃነሲ ቆፀራ ሰዓት 8 መፅየ 10 ኮይኑ ፃዕዳ ሽጉርቲ ኮይኑ ውዒለ ኣብዚኣ። ኣቦና ብርሃ ብርሃነ ኣብ ፌስቲቫል ኤክስፖ ፀዊዖሞምስ ኣውለብሉ ኣውለብሉ ዝዝክሮም ስኢኖም፣ ማይ ሻሂ ገለ ዝብሎም ስኢኖም። ኣንቱም ኣካየድቲ ፌስቲቫል፣ እዚ በዓልኩም ፀወታ ድላግፂ፣ ማሰኛ እኮ ተርኪስካ እዩ ዝዛረብ ከም ልሕፂ፣ እንድሕር ፀጊቡ ኸ እዩ ከም ባቡር ዝፋፂ ኢሎሞ። ሕጂ ንሕና ኸ ፍረሽ ከለና እቱ ተበልኩምና ኢና ጥዑም ክንዛረብ እምበር ብሰልችና ፀኒሑ ቆፀራ ደንጒኹምና እሞ ደሓን ዝኾነ ጀመርቲ እንዲኹም፣ ንኣሽቱ ኢኹም። ከም ወቕቱ ኣተባብዑና። እወ፣ እንታይ ዓይነት ኢንተርቴንመንት እያ? ኣበይና ኣቲና ዘለና? መን ዓዲምና ዘሎ ኸዓ ኣላሊና። ኣይትፈልጡን ኢኹም ዘለኹም። ወይ ከ ተወሳኺ ተይተሓፀብ መጨለት። እሱ እኮ ፅቡቕ እንዲ ደሓን ንሕና እዚኣ መደብና እያ፣ ናትና መደብ እያ። ስኩፕ ዊዝ ሳሚ ትብል መደብ እያ። ኣብኣ ኢና ዓዲምናካ ዘለና። እዎ እሞ ኩሉ ፅቡቕ ግን። ከመይ፣ እንኳዕ ደሓን መጻኻ። እንኳዕ ደሓን ፀንሑ። ብምምጻእኻ ደስ ኢሉና፣ ደስ ኢሉና ኣሎ ብጣዕሚ። ቴንክ ዩ። ኣነ እውን ኣቀራርባኹም ደስ ኢሉኒ ኣሎ። ፅቡቕ እዩ። በርሀ ጊለ መሸሽ ኢና፣ ብመሸሽ ስለ ንፈልጠካ ኢና መሸሽ ንብለካ ኢና ብኣኽብሮት ክትብለና ተስፋ ንገብር። ፅቡቕ። በታ መሸሽ ትብል ደርፍኻ ኢና ክንዘራረብ ሎማዓንቲ ፀዊዕናካ። ከምኡ ድማ ዝተፈላለየ ካልእ ኣርእስታት እንድሕር ኣሎ ኮይኑ። እዚኣ መሸሽ ኣብ ብዙሕ ኣጋጣሚታት ዋላ ኣብ ድምፂ ሓፋሽ ይኹን ኣብ ብዙሕ ኣጋጣሚታት ገሊፀያ እንድየ። ሕጂ ኩሉ ግዜ ኣበይ ቀሺ ስፍሃሲ ብጭሕሚ ኣፎም ኣይትረአን እያ። ጥልያን ኢልዎም ቀሺ ኣብየት ኣበላ ኣፍካ ኢሎሞሲ ሃባባ ንኸርእየካ ኢሎም። ሕጂ ኸዓ ተኻስዮት ግዝእዎ እሞ ብዛዕባ መሸሽ ኣብኡ ኣለኩም እንታይ ኮለል ዝብል ካልእ ዘይለለ። ከምኡ ሓይሽ። ንሕና ክንገዝኦ እንዲና። ሕጂ እቲ ፀገም ዘሎ ኮይኑ እኮ እቲ ደርፍታትኩም ከኣ ንስኹም ኣብ ማሕበራዊ ሜድያ እንዳሰቐልኩሞ እዞም ኣብ ዓዲ ዘለና ሰባት ድማ ነዚ ደርፍታትኩም ብቐረባ ክንረኽቦ ንኽእል የለናን። ኣዝዩ ብዙሕ ካሴት ከም ዘለካ እንደ ድፈልጥ፣ ብኣልቡም ደረጃ፣ ብሲዲ ደረጃ፣ ዋላ እውን ኣዝያ ዝገረመትና ሓንቲ ሕቶ ክሓተካ ደሊ፣ ኣብ 1997 መጀመርታ ቪድዮ ብVHS ካሴት ሰሪሐ ነይረ ገለ ኢልካ ነይርካ እሞ፣ እስከ ብዛዕባ እዚኣ ዛረብ። ሕጂ እወ ልክዕ እዩ። ኣብ 90